ዲያስፖራ ትግራይ ምስ ካልኦት ባህግቲ ሰላም ብሔራት ብሔረሰባትን ኢትዮጵያን ኤርትራን ሓቢሮም ጉጅላ ኣብይ ኣሕመድን መላፍንትን ኣብ ትግራይ ከምኡውን ኢትዮጵያ የካይድዎ ዘለዉ ተግባር ጀኖሳይድ ተቃውሞ ሰልፊ እናካየዱ ምፅንሖ ዝዝከር እዩ። ሕዚ ድማ ዲያስፖራ ትግራይ ምስ ካልኦት ብሔራት ብሔረሰባትን ህዝብታትን ኢትዮጵያ ብሓባር ብምዃን ኣብ ኣውስትራልያ ከተማ ሜልቦርን ተቃውሞ ሰልፊ ኣካይዶም። ኣብቲ ሰልፊ ዝተረኸቡ ዶክተር ጸጋይ ኣርእሳም ዓላማ እቲ ሰልፊ ኣብይ ኣሕመድን መላፍንቱን ኣብ ልዕሊ ኢትዮጵያውያን ወገናትና ይፍጽምዎ ዘለዉ ተግባር ጀኖሳይድ ደው ከብል ኣውስትራልያ ብሓፈሻ ማሕበረሰብ ዓለም ጸቕጢ ክገብር ዝዓለመ ከም ዝኾነ ገሊጾም። In order to try and draw global attention to the suffering of our compatriots. ዕላማ ዝሰልፊ ኣብይ ኣሕመድ ኣብ ልዕሊ ወገናትና ይፍፅሞ ዘሎ ተግባር ጀኖሳይድ ንምቃወምን ድምፅና ኣብ ኣውስትራልያ ብሓፈሻ ድማ ማሕበረሰብ ዓለም ንምስማዕን ቀልቢ ማሕበረሰብ ዓለም ንምሓዝን እዩ። ጉጅለ ኣብይ ኣሕመድ ኣብ ልዕሊ ህዝብና ይፍፅሞ ዘሎ ተግባር ጀኖሳይድ ብሓባር እንትንቃወም ተሰማዕነትና ዝያዳ ይዓቢ ዝበሉ ዶክተር ጸጋየ ዓላማ ኣብይ ኣሕመድ ብሔራት ብሔረሰባትን ህዝብታትን ብምንጻት ኢትዮጵያ ናይ ሓደ ብሔር ሃገር ንምግባር ዝዓለመ እዩ ኢሎም። So that they can stand in solidarity with our peoples to publicly denounce the regime's act of genocide. ጉጅለ ኣብይ ኣሕመድ ኣብ ልዕሊ ህዝብና ይፍፅሞ ዘሎ ተግባር ጀኖሳይድ ሓቢርና እንትንቃወም ኣውስትራልያ ከም ሃገር ከምኡውን ማሕበረሰብ ዓለም ንኽፈልጦ እዩ። ገጢሙና ዘሎ ኩናት ኩሎም ብሄር ብሄረሰባትን ህዝብታትን ኢትዮጵያ ብምንጻት ኢትዮጵያ ናይ ሓደ ብሄር ሃገር ንክትኸውን ዝዓለመ ስለ ዝኾነ ህዝቢ ዓለም ንክርድኦን ብስሙ ክፅውዖን ዝዓለመ ሰልፊ እዩ። ኣብቲ ዝተፈላለዩ ብሄራት ብሄረሰባትን ህዝብታትን ኢትዮጵያ ዝተሳተፍሉ ተቃውሞ ሰልፊ ኣብይ ኣሕመድ ህዝቡ ምሽባር ደው የብል፣ ጀኖሳይድ ኣብ ትግራይ ደው ይበል፣ ዓፀቦ ኣብ ትግራይን ኦሮምያን ይብቅዕ ዝብሉ ጭርሖታት ተሰሚዖም።